ወራር ቅድምን ብጋሱን አምኪያዱን ብዘይካቲ ኣብ ኤርትራ ወተሃደራዊ ዓቕሚ የለን ዝበዝሕ ሰራዊት ተጣይሱ እዩ ዝተጣየሰ ሕጉስ ኣይኮነን ሃገራዊ ኣገልግሎት ተመክሮን ብቕዓትን የብሉን ሓይሊ ኣየር ዝበሃል የለን ቁጠባ ኤርትራ ንእሽቶን ድኹምን እዩ ወዘተረፈ ዝብል ዝንቡዕ ኣተናትናን ጉጉይ መደምደምተውን ሓደ ካልእ ብቐሊሉ ክምዝመዝ ይከኣል እዩ ኢሉ ገልቢጡ ብጌጋ ዝተረድኦ ነገር ህዝቢ ኤርትራ ውሑድ እዩ ህዝቢ ኤርትራ ብዝተፈላለየ ብልሓታት መዋእለ እምኒ መቓቒልካ ክዳኸም ይኽእል እዩ ኣብ መንጎ መንግስትን ህዝብን ንኻዕ ፈጢርና ነቲ መንግስቲ ነፂልና ናውዲቕናን ንህዝቢ ከነንበርክኽ ንኽእል ኢና ተቃወምቲ ሃሱታት ኣተባቢዕናን ደጊፍናን መጋበርያ ዝኸውን መተካእታ ክንፈጥር ንኽእል ኢና ዝብል ዘስደምም ኣረዳድኣ እዩ ንዝንቡዕ መረዳእታ ጭፍራ ወያነ ስነ ሞጎታዊ መግለፂ ንምርካብ ነንበይኖም መደምደምታታት ክግመቱ ዝከኣሉ እኳ ተኾኑ እቲ ሓደን ርዱእን ምኽንያት ስስዐ ነእምሮ ስለ ዘዕውር ኣእምሮ ጭፍራ ወያነ ብስስዐ ስለ ዝተደፍነ ጥራይ ጻዕዳ እናርአኻ ጸሊም ናይ ምባል ድርቅና ሓሶት ብምድግጋም ሓቂ ኸተምስል ምህቃን ምዃን ንዝኣበየካን ዝፈሸልካሉን ዝመስለካ ምስምሳት እናሃብካ ጌጋታት ምድጋስ ርኡይ መግለጺታት ናይቲ ዑረት እቲ ኣዝዩ ዘገርምን ነዚ ዑረት እዚ ኣዛይዱ ዘዕዝብን ከዓ ድሕሪ ናይ 15 ኣዋርሕ ተመክሮ ድሕሪ እቲ ኩሉ ዓለም ዝረኣዮን ዝመስከረሉን ጽንዓትን ተወፋይነትን ህዝቢ ኤርትራ ሕጂ ድሕሪ እቲ ብጽላል ውድብ ሓድነት ኣፍሪቃ ዝካየድን ጻዕርታት ሰላም ጭፍራ ወያነ ናይ ተንኰሉ ጅሆን ግዳይን ስለ ዝኾነ ስሱዕ ኣከያይድኡ ንምቕጻል ነፍሱ ኣተዓሻሽዩ ህዝቢ ኢትዮጵያ ንምድንጋር መንግስቲ ኤርትራ ሰላም ዝቕበል ዘሎ ወተሃደራውን ፖለቲካውን ቁጠባውን ዓቕሙ ስለ ዝተዳኸመ እዩ ስለዚ ከዓ ተባላሒትና ነቲ መስርሕ ሰላም ኣደናጒና ነቶም ኣሳለጥቲ ሰላም ኣረብሪብና መገዲ ሰላም ጎሲና ኩናት እንተዳ ቀፂልና ንመንግስቲ ኤርትራ ኣውዲቕና ንህዝቢ ኤርትራ ከነንበርክኽ ንኽእል ኢና ኣብ ዝብል ምስምስ ናይ ታሕቲ ጎስጓስ ጀሚሩ ምህላው እዩ ነዚ ዓዊሉ ክዛረበሉ ዘይኽእል ፖለቲካ ንምሻጥ ብዝተፈላለየ ኣጠቓቕላ ወይ ኣሸፋፍና እናቕረበ ነቲ ብስሙ እናተመጻደቐ ኣጣቂሱ ኣብ ፀበባ ዘእተወ ህዝቢ ትግራይ ጠፋእካ መንግስቲ ሻዕብያ በመሓራን በኦሮሞን ከምትዕብለል ገይሩ ከንበርክኸካ እዩ መንግስቲ ሻዕብያ ንምውዳቕን ህዝቢ ኤርትራ ንምንብርካኽን ተዘይተሳእካ ጠፋእካ ነቲ ብጸቢብ መቃቃሊ ፖለቲካ ናብ ጎደና ምብትታን ክመርሖ ዝጸንሐ ህዝቢ ኢትዮጵያ ብሰፊሑ ከዓ ተሰልቢጡ መንግስቲ ሻዕብያ ኢትዮጵያ ንምብትታን እዩ ዝሰርሕ ዘሎ ሃየ ተስኡ እናበለ ንጉዳይ ደብ ኣሳቢቡ ናብ ናይ ገዛእ ርእሱ ካብ ውሽጣዊ ፖለቲካዊ መቃቅሮ መገላገሊ ንምግባር ዘካይዶ ዘመተ ካልእ መርኣያ ንድየቱን ጉጉይ ገምጋማቱን ጭፍራ ወያነ
ንህዝቢ ኤርትራ ከምበርክኽ ክኢል እየ ንህዝቢ ኢትዮጵያውን ከምኡ ብቐጻሊ ኸደናግሮ ዕድል ኣሎኒ ኢሉ ክሳብ ዝኣመነ ብኽውነታዊ መንገዲ ክሓስብ ዝኽእል ኣይመስልን። ብኸበርኩምን ብኸበርክንን 15 ኣዋርሕ ግን ንኸንቱ ኣይሓለፈን። ኣብ ፈለማ ባይታ ንስምምዕ ኣብ ዝቐረበሉ ብትሕዝቶ ኣዝዩ ሓፈሻዊ ስለ ዝነበረ ኣከራኸርቲ ጎንታት ነይሮሞ ክኾኑ ይኽእሉ እዮም። ክሳብ እዚ ናይ ትማሊ ኣብ ኣልጀርያ ርእሰ ዋዕላ ዝነበረ ሃዋህውን ብዙሕ ጽልግልግን ብከላን ኣይተሰኣኖን። ሓሰውቲ ኣብ ዝበዝሑሉን ሓሶት ኣብ ዝደጋገመሉን ሓቂ ቀልጢፋ ኣይትልለን እያ። ኣብ ኣልጀርያ ኣገባብ ንትግባረ ባይታ ምስ ተኣመመን መርሚርና ብዘይወዓል ሕደር ምስ ተቐበልናዮን ሓደ መጋረጃ ተቐንጢጡ እዩ። እቲ ጉዳይ ይጽናሓልና ከይተባህለ ሰብ ጽቡቕ ድልየትን ክኢላታትን ካብ ኣልጀርያ ውድብ ሓድነት ኣፍሪቃ ሕቡራት ሃገራትን ሕቡራት መንግስታት ኣሜሪካን ድሕሪ ነዊሕን ኣድካምን ስራሕ ዝርዝራዊ ዝኾነ ንጣይቀትን መብርህታትን ቦታ ዘይገደፈ ንቴክኒካዊ ቅጥዕታት ዝምልከት ዘነድ ቀሪቡ ድሕሪ ግቡእ ምምማይ ብወግዒ ምስ ተቐበልናዮ ድማ መሊሱ ሓደ ካልእ መጋረጃ ተቐንጢጡ። እዚ ሓድሽ ምዕባለታት እዚ ንምድንጋር ዘገላብጥ ዕድል ዘይብሉ ስለ ዘይብሉ ከዓ ጭፍራ ወያነ ኣብ መዋጥር ኣትዩ ይርከብ ኣሎ። ክሳብ እዚ ሕጂ ማለት ኣብዘን ዝሓለፈ 15 ኣዋርሕ ጭፍራ ወያነ ኣርሒቑ ከይጠመተ ክኢለዮ ኢሉ ክምዝምዞ ክሓስብ ዝጸንሐ ትጽቢት ወይ ትምኒት መንግስቲ ኤርትራ ንዝኾነ እማመ ስለ ዘይቕበል ብኻልእ ኣዘራርባ እንተ ዘይቕበል ማለት እዩ ንባይታ ተቐቢልናዮ እናበልና ኤርትራ ንምንጻልን ኩናት ንምቕጻልን ብቑዕ ምስምስ ክንረክብ ኢና ዝብል ነይሩ። ሓቂ እዩ ኣብቲ ፈለማ ንዝረኣናዮ ግቡእን ቁኑዕን ዕቃበታት ክምዝምዞ ክኢሉ ነይሩ እዩ። እዚ ግን ንግዚኡ ዝሃለኸ መተዓሻሸው ኮይኑ እዩ ተሪፉ። ጃንዳ ወያነ ዶብ ምምልካት ምቕባል ከም ርእሰ ቅትለት ከም ዝወስዶ ሽዑ ብጎናውን ካልኣውን ጉዳያት ጥራይ ተዓብሊሉ ስለ ዝነበረ ኣጸቢቑ ኣይተኸስተን። ውሽጣዊ ተነጽልኡ ኣብ ኢትዮጵያን ፖለቲካዊ ሽግራቱ ንምሽፋንን ብኹናት ምጥላዕ ጥራይ እዩ ዘወጻጽኣኒ ኢሉ ስለ ዝኣመነን ኤርትራ ንሰነዳት ኣገባብ ትግባረን ቴክኒካዊ ቅጥዕታትን ኣይተቐበሎን እያ ዝብል ዓሻን ስሱዕን ተስፋ ስለ ዝጸንሖ ከኣዩ ለንቅነ ሚዛኑ ኣጥፊኡ ንሪኦ ዘለና። ነቲ ሰነዳት ክቕበሎ ወዮ ነቲ ሰነዳት ዘይምቕባል ከዓ ብቕጽበት ሕፍረትካ ምቅላዕ ስለ ዘስዕብ ኣብዚ እዋን እዚ ጃንዳ ወያነ ተተሓሒዝዎ ዘሎ ስልቲ ኣይተቐበልናዮም ከይበልካ ከነጽንዖ ኢና ግዜ ሃቡና ሕቶታት ኣለና መብርሂታት ንደሊ ኢና እናበልካ ግዜ ምዕዳግን ነቶም ንሰላም ዝጽዕሩ ዘለዉ ተስፋ ክሳብ ዝቖርጹ ኣሐሊልካ ካብ ጎደና ሰላምን ምምልካት ዶባትን ምህዳም እዩ። ምስ እዚ እቲ ኣቐዲመ ዝገለጽክዎ
ኤርትራን እማመ ሰላም ዝተቀበለት ብወተሃደራውን ፖለቲካውን ቁጠባውን መዳያት ስለዳኸመት ይዝብል ካብ ሓቂ ዝረሓቐ ትምኒታዊ ትንታኔውን ስለዘሎ ጭፍራ ወያነ ንህዝቢ ኢትዮጵያ አደናጊሩ ንኹናት ክጣላዓሉ ዘኽእል መጋላበጢ እንተረኸበ እዩ ሒሕ ክብል ዝርከብ ኣብዚ ግን ብዙሕ ናይ መጋላበጢ ዕድል ዘሎ ኣይመስልን ወይ መገዲ ሰላም ምምራጽ እዩ ወይ ከዓ ዝባንካ ቀሊዕካ ኣብ ቅድሚ ዓለምን ኣብ ቅድሚ ህዝቢ ኢትዮጵያን ጎደና ኩናትን ጥፍኣትን ምምራጽ ዝኸበርኩምን ዝኸበርክንን ኣብዚ ሓቅና ደመቐት መልክዕን ባህርን ድልየትን ጭፍራ ወያነ ከዓ እናተቃልዓሉ ዝኸይድ ዘሎ እዋን ምርጫና ከም ወትሩ ሰላም ዘርካ መዕለብ ናይቲ መስርሕ ምምልካት ዶባት ስለ ዝኾነ ካብ ምምልካት ዶብ ዘፍርህ ዝኾነ ይኹን ምኽንያት ስለ ዘይብልናን ምስምሳት ሓሶው ምባል ስለ ዘየድልየናን ቀንድን ዝዓበየን ፃዕርና ንሰላም ጥራይ ክኸውን ምእንቲ ናይ መወዳእታን ዝዓበየን ሰላም ግዚያውን ንኣሽቱን ሕድገታት ምግባር ኣብ ዘድልየሉውን እቲ ዝግባእ ስጉምቲ ወሲድናሉ ኣለና ጭፍራ ወያነ ንህዝቢ ኢትዮጵያ ንመደናገርን ውዲታውነቱ ንምጉልባብን ዘኽእሎ ምስምስ ኣይክንህቦን ኢና ጃንዳ ወያነ ንኹሉ ዕድላት ሰላም ቆፂዩ ኣብ ጎደና ኩናት እንተንቂዱ ግን ካብ ምርጭኡ ክንኮልፎ ኣይክንምህለልን ኢና ዝኸበርኩምን ዝኸበርክንን ናይ ሰላም ፃዕርና ኣብ ሓይልን ድልየትን ጽንዓትን ተወፋይነትን ህዝቢ ኤርትራ ዝተመርኮሰ እዩ ህዝቢ ኤርትራ ብዓመፅትን መጓዕባዕትን ዘይፀዓት ተዋጋኣይ ህዝቢ ይኹን እምበር ልዕሊ ዝኾነ ደላይን ፈታውን ሰላም ምዃኑ ኣብ ታሪኽ ብተደጋግ